ኣብ ውሽጢ ደቡብ ኮርያ ኣዋልድ እንዳተደፈራ መቕተል ልሙድ ተርእዮ ኮይኑሎ መዓልታዊ ነዚ ተግባር ስራሕ ኢሉ ዝሓዞ ሰብ ድማ እሰብ እዩ። ብቐትሪ ትርኢቱ ምስኪንን ጥዑይን ዋላ እኳ ይመስል እንተኾነ ምሸት ግን ኣዋልድ እንዳተፀበየ መቕታል ለሚዱሎ። ስርሑ ብኸምዚ መልክዕ እንዳሰርሐ ከም ኣመሉ ነዛ ጓል እውን ግዳይተን ዝሓለፋ ክገብራ ወሲኑሎ። ንሎም ንሪኣ ፊልም ሚድናይት ዝተሰመየት ኮይና ከምቲ ልሙድ ላይክ ኣይትረስዑ። ሓደሽቲ ኣባላትና ድማ ሳብስክራይብ ብምግባር ተኸፈልቲ መደብና ኩኑ እንዳበልኩ ናብ ትሕዝቶ ይከብለኩም። እቲ ፊልም ክጅምር ከሎ ሓንቲ ጓል ካብ ልሙድ ስራሓ ዱንግያ ትወፅእ ኣላ። ኣብቲ ሰዓቲ ኩሎም መሳርሕታት ወፂኦም ስለ ዝነበሩ ንበይና ጉዕዞ ተተሓሒዛቶ ነበረት። ጠጠው ዘበላታ ታክሲ መንእሰያት ቀዲሞማ ስለ ዝኣተዉ ካልእ ኣማራፂ ነበራን። ስለዚ ናብ ገዛኣ ንምኻድ ግድን ብእግራ ክትከይድ ኣለዋ። ኣብ ጉዕዞ ብዝነበረትሉ እዋን ሓደ መኪና ዝሓዘ መንእሰይ መፂኡ ከፋንዋ ከም ዝኽእል ይነግራ። ንሳ ግን ኣብ እዋን ዘይብሉ ሰዓት ናብ ናይ ዘይትፈልጦ ሰብ መኪና ክትኣቱ ከም ዘይትደሊ ብምንጋር ኣመስኪናቶ ጉዕዞኣ ቀጸለት። እንተኾነ ግን ካብታ መኪና ብዙሕ ኣብ ዘይረሓቐትሉ እዋን ኣብቲ ናይቲ ሰብ መኪና ናይ ሓጉዝኑ ድምፂ ትሰምዕ። እታ ጓል ሰቒላ ክትዕዘብ ድሕሪ ምጽናሕ እቲ ድምፂ እንዳገደደ ስለ ዝመፀ ነቲ ዝእውዝ ዝነበረ ሰብ ክትሕግዝ ከደት። ናይታ መኪና ማዕጾ ተኸፊቱ ነበረ። ብዙሕ ክዳውንቲ ተዓዘበት። ሓደ ድማ ዝሞተ ሰብ ነበረ። እቲ ንሓገዝ ዘእውዝ ዝነበረ ሰብ ግን ባዕሉ ከፋንዎ ክዝበላ ዱሺክ ዝበሃል ሰብ ስለ ዝኾነ ነታ ክትሕግዝ ዝመፀት ጎቲቱ ናብታ መኪና ይእትዋሎ። ድሕሪ ዝዱሺክ ክዳኑ ብምቕያር ናብ ፖሊስ ተወለ። ብገዛ ኢዱ ዝቐተለን ክልተ ኣዋልድ ኣብ ርሑቕ ኮይና ሓደ ሰብ ክቐትለን ርእየ ብምባል ነቶም ፖላይስ ሓበሬታ ሃበ። ኣብ ካልኦት ዕዘብትና ድሕሪ ዝተወሰነ መዓልታት ሓንቲ ኪም ኪያንግ ሚ ዝተባሃለት ጓል ንላለ። እዛ ጓል ናይ ምስማዕ ሽግር ዘለዋ ኮይኑ ኣብ ሓደ ትካል ንኸምኣ ዓይነት ሽግር ዘጋጠሞም ፀገማት ከም ኮል ሰንተር ኮይና ትሰርሕ። ንዘለዎም ሕቶ ይኹን ክፈልጥዎ ንዝደልዩ ነገራት ንምሕታት ብቪድዮ ኮል ምስኣ ተራኺቦም ይሰራረቡ። ኪም መብዛሕትኡ ኣብ ከምዚ ኣገልግሎት ዘድልዮም ሰባት ጽቡቕ ባህሪ ዘለዎም ሰባት ክጋጥምዋ ከለዉ ሓደ ግዜ ግን ዘይከም ኩሉ ግዜ ስድታትን ዝፀረፉን ሰባት ክጋጥምዋ ንዕዘብ። ብኻልእ ድማ መሳርሕቲ ኪም ኣብ ስርሓ ይላገጹላ። ንብሎ ዘለና ኣይትሰምዓናነ ብምባል ኣብ ቅድሚኣ ክትፀረፍዋን ክላገጹላን ድሕሪ የብሉን። ኪም ግን ንነፍሲ ወከፍ መሳርሕታት ዝብልዎ ነገር ካብ ምንቅስቓስ ናይ ከንፈሮም ኣንቢባ ክትርዳእ ከም ትኽእል ኣይፈለጡን። ንፀርፎም ይኹን ላግጾም ኪም ኩሉ ግዜ መልሳ ምስጋና እዩ። ሕጂ ኪም ናብ ኣዲኣ ኸይዳ ኣላ። ኣዲኣ እውን ልክዕ ከምኣ ናይ ምስማዕ ሽግር ከም ዘለዋ ንዕዘብ። ኣዲኣ ካብ ቅድሚ ሕጂ ትረኽቦ ዝነበረት ሰልዲ ንላዕሊ ስለ ዝረኸበት ንጓላ ኣብ ገንበን ባሕሪ ኸይድና ክንዘናጋዕ ኢና ኢላ ነገረታ። ብኻልእ ሓንቲ ቾይ ሲዮንጁንግ ትበሃል ጓል ይላለየና። ጆይ ምስ ናይ ባሓለዋ ዝሰርሕ ሓዋ ጁንግ ታኪያ ብሓንሳብ እያ ትነብር። ጁንግ ሓዋ መብዛሕትኦም ቤተሰቡ ብቕትለት ስለ ዝሰኣኖም ንሓፍቱ ብዙሕ ግዜ ዝቆፃፀራ። መብዛሕትኡ ግዜ ካብ ገዛ ክትወፅእ ፍቓድ ይሂባ ኣይነበረን። ሕጂ ግን ናይ ግድን ነፍቃሪኣ ክትረኽቦ ስለ ዘለዋ ንሓዋ ከፍቅደላ ትልምኖላ። ሓዋ ብዙሕ ስለ ስለመነቶ ቅድሚ ኣነ ምምፃይ ክትመፅለኪ ካልኣይ ድማ ቴሌፎን ኣብ ዝተወልኩልኩ እዋን መልስለይ ብምባል ንኽትከይድ ፍቓድ ሂብዋ ኣሎ። እንተኾነ ግን ቾይ ነፍቃሪኣ ድሕሪ ምርካባ ካብ ሓዋ ንዝመፃ ናይ ጽሑፍ መልእኽቲ ክትምልሰሉ ይከኣለትን። ሓዋ ናብ ገዛ ብዝተመለሱሉ ግዜ እውን ከም ዝበላ ቀዲማቶ ኣይጸንሐትን። በዚ ድማ ዕጨ ሓፍቱ ከምቶም ዝሓለፉ ቤተሰባ ከይከውን ንዝፈትዎ ሓፍቱ ክደሊ ተመሊሱ ካብ ገዛ ወፀ። እቲ ቐታሊ ዱሺክ ድማ መዓልታ ንዝኣኸለት ጎርዞ ንምርካብ ወፂሎ። ኣጋጣሚ ኮይኑ ንቾይን ንኪምን ንዲኣን ብሓንሳብ መንገዲ ክሓልፋ ዱሺክ ረኣየን። ፈጣሪኡ መስኪኑ ንቾይ ሲዒቡ ናብ ዝኸደቶ ጸልማት መንገዲ ኣትዩሎ። ኣብቲ ግዜቲ ቾይ ንሓገዝ ብኣወት ዋላ እንተጨደረት ኪምን ኣዲኣን ግን ናይ ምስማዕ ሽግር ስለ ዘለወን ክሰምዓ ኣይከኣላን። ዱሺክ ብወገኑ ኣብ ታርጌቱ ዝኣተወት ጎርዞ ክትሓልፎ ስለ ዘይደሊ ንቾይ ኣብ ሓደ ቦታ ብምቕማጥ ንኻልእ ሃድን ናብ ኪም ይምለስ ኣሎ። ብኻልእ ድማ ንሓፍቱ ዝደሊ ነበረ ጆንግ ምስ ኣደ ኪም ይራኸብ። ኣደ ኪም ጓላ መኪና ፓርኪንግ ኢታ ክሳብ ትምለሳ ትጽበይ ነበረት እሞ ንጆንግ ሓንቲ ጓል በዚ ሓሊፋላ ብምባል ሓፍቱ ዝኸደትሉ መንገዲ ኣርኣየቶ። ኪም ድማ ማኪና ዓሽጋ ትምለስ ኣላ። ኣብ መንጎ ጉዕዞኣ ግን ኣብ ጸልማት ጫማ ክርወር ስለ ዝረኣየት ተጠራጢራ ኣብ ትዕዝብቲ ኣተወት። ብዙሕ ከይጸንሐት ድማ ካልኣይ ጫማ ክርወር ረኣየት። ሓንቲ ጓል ድማ ሓገዝ ንምርካብ ትጽውዕ ነበረት።
ኪም ናብቲ ጸልማት ምስ ኣተወት እቲ ሓገዝ ትሓትት ዝነበረት ጓል ቾይ ከም ዝኾነት ኣስተውዓለት። ናብኣ ተጸጊዓ እንታይ ከም ዘጋጠማን መን ከም ዝኣሰራን ክትሓትኽላ ግን ዘይሓሰበቶ ዱሺክ ክመጽእ ኸኣለ። ካብ መጀመሪኡ ዱሺክ ንኪም ይጽበይ ነይሩ እምበር ቀልጢፉ ክቐትላ ነይሩ እዩ። ቾይ ግን ክልቲአን ካብ ዝሞታ ንዱሺክ ደፊኣ ኣብ ልዕሊ ኪም ኣውደቐቶ። ኪም ድማ ነዚ ዕድል እዚ ክትጥቀመሉ ስለ ዝነበራ ሃዲማ ካብቲ ጸልማት ክትወፅእ ኸኣለት። ኣዲኣ መኪና ጠጠው ኣቢላ ክሳብ ትምለስ ትጽበያ ከም ዘላ ትፈልጥ እኳ እንተነበረት ናብኣ እንተኸይዳ ግን ክልቲአን ክሞታ እየን። ኪም ህይወት ኣዲኣ ከይትልክም ሰጊኣ ዳግማይ ናብቲ ፓርኪንግ ኣተወት። ኣብቲ ናይ ፓርኪንግ ቦታ ናብ ካልእ ቦታ መሕለፊ ሓደ ማዕጾ ኣሎ። ኪም ክሳብ ዱሺክ ናብኣ ዝመጽእ ነቲ ማዕጾ ብመከራ ከፈተቶ። እንተኾነ ግን እቲ ማዕጾ ወላ እንተኸፈተቶ ብውሽጢ ግን ብሰንሰለት ተዓጽዩ ነበረ። ኪም እትን ሰንሰለት የሕልፋ ስለ ዝነበረ ተቐርቂራ ሓለፈት። ዱሺክን ካብኣ ዝገጀፈ ብምባሩ ክሓልፋ ኣይከኣለን። ኪም ብምቕጻል ናብ መኪና ብምእታው ንዲኣ ደወለትላ። ብቪድዮ ኮል ምልክት እንዳረኣየት ፖሊስ ክትጽውዕ ነገረታ። እንተኾነ ግን ዕድል ኣይገበረትን። ዱሺክ ኣብታ መኪና ውሽጢ ኣቐዲሙ ይጽበያ ነበረ እሞ መኪናኣ ተሲኣ ክትንቀሳቐስ ይነግራ። ኪም ዱሺክ ከም ዝኣዘዛ ናብ ዝብላ ቦታ ከም ምኻድ ግን መኪናኣ ብናህር እንዳዘወረት መንደቅ ክትጋጮ መረጸት። ዱሺክ ብዘይበልጥ ኣብ ድሕሪት ስለ ዝነበረ ተጋጩ። በዚ ድማ ኪም ዳግማይ ናይ ምህዳም ዕድል ረኸበት። ብዝከኣለ ዓቕሚ ኣብ ኢድ ዱሺክ ንዘይምእታው እንዳተሃንደደት ናይቲ ቦታ ናይ ሓደጋ ግዜ ኣላርም ከም ዝውላዕ ገበረት። ድሕሪሲ ህይወት ኪም ውሕስ ይመስል። ምክንያቱ እቲ ናይ ሓደጋ ግዜ ኣላርም ድምፂ ስለ ዝገበረ ዱሺክ ናብኣ ክጽጋዕ ኣይክእልኒው። ፖላይስ እውን ምምጽኦም ኣይተርፍኒው። ዱሺክ ኣብ ተንኮል ዝወዳደሮ ሰብ ኣይነበረን። በዚ ድማ ሓድሽ ሓሳብ ከምጽእ ኣለኒ ብምባል ክዳኑ ቀይሩ ቢዝነስማን መሲሉ ኣሎ። ኩሉ ዝነበረ ኣቃውማ ይኹን ናይ ጨጉሩ ስታይል ተቐይሩሎ። ንኪም ክጎያ ከሎ ናይ ገጽ ማስኪራታ ገይሩ ስለ ዝነበረ ኪም ገጹ ክትፈልጦ ኣይከኣለትን። ንኪምን ኣዲኣን ድማ ሓፍቲ ከም ዝጠፍኣቶ ኣረዲኡ ኣቃውማ ናይ ቾይ ገለጸለን። መሳኺን ኣደን ጓልን ዝተፈሓሰለን ዘይተረድአን በዚያ ኸይዳ ብምባል ናብቲ ጸልማት እንዳረኣየኦን ምስኡ ናብኡ ኸዳ ጀመራ። ዕድል ገይረን ግን ናብቲ ጸልማት መሊእን ከይኣተዋ ከለዋ ፖላይስ ክመጹ ኸኣሉ። ኪም ንኽተረድኦም ዓቐብ ኮይንዋ ክረድኦም ካሜራ ክዕዘቡ ነገረቶም። እንተኾነ ግን ኣብቲ ቦታ ዝነበሩ ካሜራታት ብዓዋሉ ስለ ዝተሰበሩ ይሰርሑ ይነበሩን። ሕጂ ድማ ወል ሓደ ሓበሬታ ክርከብ ስለ ዘይተኸኣለ ሰለስቲኦም ናብቲ እንዳ ፖሊስ ክኸዱ ኣለዎም። ዱሺክ ንሰብ መቕተሊ ዝጥቀመሉ ኻራታት ዝሓዘ ቦርጽኡ ይዕዘብ ኣሎ። ኪም ምስ ኣዲኣ ድማ ንንውሕ ዝበለ ደቃይቕ ኣብ ቦርጽኡ ዝነበረ ነገር ይርኢ ስለ ዝነበረ ንዝተወሰነ ጥርጣረ ተሰምዐን። ዱሺክ ግን ጸሊም ቴሌፎን ካብ ቦርጽኡ ብምውጻእ ሜሴጅ ከም ዝመጾ ይነግረን። ኣብቲ ውሽጢ እንዳ ፖሊስ ኪም ዘጋጠማ ነገርን ሓበሬታታትን ትህባላ። እቲ ሓላፍ ፖሊስ ግን ንኪም ትህብዮ ዘለኻ ሓበሬታ ብዛዕባ ግዳይ ዝኾኑ ሰባት እዩ። ኣና ዝጠቕመና ግን ብዛዕባ እቲ ነዚ ሓደጋ ዝፈጸመ ሰብ እንተትነግርና ዝሓሸ ክኸውን እዩ። ብዝተኻእለ ክነት ሰብ ክተረድእና ፈትን ብምባል ይነግራ። ድሕሪ ዱሺክ ብዘይ ሕፍረትን ከይተጸውዐን እዚ ነገር ኣነ ኸረድእ ይኽእል እየ ብምባል እቲ ናይ ፖሊስ ኦፊሰር ይነግሮ። ኣብ እንዳ ፖሊስ ሓደ ሰብ እንዳተመርመረ ከሎ ከተቋርጾ ኣይፍቀድን እዩ። በዚ ትሞት ፖሊስ ንዱሺክ ይቋየቆ። ሓደ ኣብ ውሽጢ እንዳ ፖሊስ ዝነበረ ዓብ ሰብኣይ ድማ እንታይ ዓይነት ስነ ስርዓት እዩ ዘለካ ንምንታይ ንፖሊስ ካብ መርመራ ተቋርጾ ብምባል ይዛረቦ። እቲ ጽምኣ ደም ዘለዎ ዱሺክ ማይ ከም ዝቐድሕ ዘሎ መሲሉ ነቲ ሰብኣይ ድምፁ ትሒቱ ጸረፎ። ብዝጸረፎ ዝሓረቐ ሰብኣይ ድማ ንዱሺክ ክቐትለካ እየ ብምባል እንዳፈከረ ሓንቆን ክጎታትቶን ይረአ። ኣብዚ ግዜ እዚ ካብ ጅባ ዱሺክ ሓደ ጻዕዳ ቴሌፎን ወደቐ እሞ ኣደ ኪም ኣልዓለቶ። ብኻልእ እቲ ፖሊስ ኦፊሰር ነቲ ሰብኣይ ካብ ቁፅፅር ወጻኢ ከይድ ብምባሩ ካብቲ ክላስ የውፅኦ ኣሎ። እቲ ፖሊስን እቲ ሰብኣይን ኣብ ደገ እንዳተጨቃጨቁ ከለዉ ዱሺክ ድማ ነዚ ዕድል ተጠቂሙ ናይ ኪም ኣድራሻን ዝሃበቶ ሓበሬታን ከንብብ ከኣለ። ኣደ ኪም ድማ ምስ ዱሺክ ኣቐዲሙ ጸሊም ቴሌፎን ሕጂ ድማ ጻዕዳ ስለ ዝረኣየት ተጠራጢራ ኣላ። ንጓላ ድማ ክልተ ቴሌፎን ሒዙ ዘሎ ኢላ ብምልክት ክትነግራ ከላ ዱሺክ እውን ብዛዕባ ይዘራረባ ከም ዘለዋ ክርዳእ ግዜ ይወሰደሉን። ንኪም ብዛዕባ እንታይ ይዘራረባ ከም ዘለዋ ምስ ሓተታ ድማ ኣብ ወረቐት ብምጽሓፍ ሓደ ኢላ ኣርኣየቶ። ቀፂሉ ዱሺክ ናብ ኣደ ኪም ብምኻድ ኣብ ቦርጽኡ ዝነበሩ በላሕቲ ነገራት የርእያ። ኣብ ተመሳሳሊ ግዜ ድማ እቲ ናይ ባሕቂ ሓፍቱ ዝጠፍኣቶ ጆንግ ናብቲ እንዳ ፖሊስ መጺሎ።
ጆንግ ኩሎም ቤተሰቡ ብከምዚ ጋጣሚ ዝሰኣነ ከም ዝኾነ ነቲ ፖሊስ ብምንጋር ግድን ሓፍቱ ክረኽበሉ ይላበዎ። እቲ ፖሊስ ድማ ኣብ ምርመራ ሒዝዎ ዘሎ ኬዝን ናቱ ኬዝን ተመሳሳሊ ስለ ዝኾነ ስእሊ ሓፍቱ ንበዓል ኪም ከርእየን ይነግሮ። እቲ ስእሊ ንኪም ምስ ረኣያ ድማ እታ ዝረኣያታ ጓል በዓላ ከም ዝኾነት ዘኪራ ነገረቶም። ብኻልእ እቲ ዓቢ ሰብኣይ ኣብ ህልኽ ስለ ዝኣተወ መሊሱ ንዶሺክ ንምህራም ዳጎየ ናብቲ ክላስ ኣተወ። እቲ ፖሊስ ነቲ ዓቢ ሰብኣይ ሒዝዋ ኣብ ዝወፀሉ ሰዓት ድማ ዶሺክ ነገራት ናብኡ ከየቕንዕ ዕድሉ ክጥቀመሉ መረፀ። ነዲኣ ነቲ በሊሕ መሳርሒኡ እንዳርኣየ እንተተንቀሳቒሳ ንጓላ ቀትላ ከም ዝኾነ ይነግራ። ቀፂሉ ንጆንግን ኪምን ንምቕታል ካራ ሒዙ ናብኦም ክጽጋዕ ጀመረ። ኣደ ኪም ድምፂ ክተውፅእ ይኹን ክትዛረብ ዘይትኽእል እኳ እንተነበረት እቶም ሰባት ክትንቋቑ ግን ዝተወሰነ ድምፂ ብሓይሊ ክተውፅእ ከኣለት። ሓሳባ ሰሚርላ ድምፂ ዝሰምዐ ጆንግ ናብ ድሕሪኡ ዝረኣየሉ ግዜ ዶሺክ ካብ ምቕታል ክድሕን ከኣለ። ሕፍረት ዝበሃል ዘይስምዖ ዶሺክ ድማ ትፈትዋ ሓፍትኻ ጆይ ኣነ የሳቕያ ኣለኹ ሕጂ እውን ኣብ ኢድያ ትርከብ ብምባል ይነግሮ። ነዚ ዝሰምዐን ሃንደበት ዝኾነን ጆንግ ድማ እንዳቐጥቆጦ ሓፍቱ ኣበይ ከም ዘላ ይሓቶ። ብኻልእ ፖላይስ ናብቲ ውሽጢ እቲ ክላስ ኣተዉ። ኣብቲ ግዜቲ ጆንግ ኣብ ልዕሊ ዶሺክ ኮይኑ ካራ ሒዙ ነበረ እሞ ጎራህ ዶሺክ ነዚ ጋጣሚ ከይቅድሞ ክቐትለኒ ይደልሎ ኢሉ ይዛረብ። ነዚ ዝሰምዖ ፖላይስ ምስ ዝርእይዎ ዘለዉ ሓደ ስለ ዝኾነ ንጆንግ ብኤሌክትሪክ ኣፈንተትዎ። ድሕሪ እቶም ፖላይስ ነቶም ዝተባእሱ ኣተዓሪቖም ካብቲ እንዳ ፖሊስ ክወፁ ፍቀድሎም። ጆንግ ኣብታ ከተማ ተስፋ ከይቆረፀ ምድላይ ጀመረ። ንኪምን ነዲኣን ድማ ፖላይስ ናብ ገዝአን ኣብፅሕወን። ኪምን ኣዲኣን ብስጋት ኣብ ውሽጢ ገዝአን ኮፍ ኢለን ኣብ ዝነበረሉ እዋን ማዕፅወን ብሓይሊ ይኮሕኳሕ። ኣብቲ ግዜቲ ኣብ ሓሳበን ዝመፀለን ነገር እንተሃልዩ ድማ ዶሺክ ምዃኑ እዩ። እንተኾነ ግን ናብ ገዝአን ዝመፅእ ሰብ ዶሺክ ኣይነበረን። መሓዛ ኣደ ኪም ኮይና ናብ ስራሕ ብሓንሳብ ክኸዳ ጀመራ። ኣብቲ ግዜቲ ኪም ኣብ ውሽጢ ገዝኣ በይና ተሪፋ ዋላ እንተነበረት ግድን ኣዲኣ ክሳብ ትመፅእ ክትፅበያ ኣለዋ። ድሕሪ ኪም ክዳና ክትቅይር ክትብል ናይ ገዝኣ መብራህቲ ናብ ገዝኣ ሰብ ከም ዝኣተወ ምልክት ሃባ። ኣብ ውሽጢ እውን ምንቅስቓስ ናይ ሰብ ስለ ዘስተውዓለት ንጆንግ መሴጅ ለኣኸትሉ። ጆንግ ኣብ ዝኾነ ይኹን እዋን ሓገዝ እንተደሊኺ ፀሓፍ ለይሉ ቁፅሪ ቴሌፎኑ ሂብዋ ነይሩ እዩ። ዶሺክ ድማ ከም ኣመሉ ሳለይቲ እዚኣ ሰብ ከይቀተለላ ክትሓልፍ ስለ ዘይብላ ፋስ ሒዙ መፂ ዘሎ። ኪም ዕድል ዝገበረቶ ድማ ኣብ ካልእ ክላስ ተዓቂባላ። እንተኾነ ግን ካብ ፈተነ ቅትለት ዶሺክ ሙሉእ ብሙሉእ ኣይተረፈትን። ጆንግ ድማ ካብ ኪም ዝተለኣኸሉ መሴጅ ኣንቢብዎ ኣሎ። ኪም ዳግማይ ናብ ኣዲኣ መሴጅ ልኢኻ ናብ ገዛ ከይትምለስ ነገረታ። እንተኾነ ግን ኣደ ኪም ኣቐዲማያ ናብ ገዛ ተመሊሳ። ማዕፆ እንዳኳሕኳሐት ድማ ንኪም ከም ዝበፅሐት ነገረታ። ኪም ድማ ነዲኣ ካብ ሞት ክትናግፍ ነቲ መሴጅ እንዳንበበት ካብቲ ተዓቆበትሉ ክላስ ንምውፃእ ማዕፆ ትኸፍታላ። ጽቡቕ ጌራ ምስ ዝተውዓለት ግን ኣዲኣ ብከምዚ ዓይነት ጽሑፍ ክትፅሕፍ ከም ዘይትኽእልን ዶሺክ ብቴሌፎን ናይ ኣዲኣ ገይሩ የታልላ ከም ዘሎን ካብቲ ዘላቶ ክላስ ከውፅኣ ከም ዝተለየን ክትርዳእ ከኣለት። ብቕፅበት ድማ ሓሳባ ብምቕያር ነቲ ዝኸፈተቶ ማዕፆ ክትዓፅዎ ጀመረት። ዶሺክ ድማ በቲ ናይቲ ማዕፆ ክፍተት ኢዳ ሒዙ ከውፅኣ ይፍትን ኣሎ። እንተኾነ ግን ኣይኮነሉን። ዶሺክ ቅድሚ ሕጂ ክምክም ገይሩ ዝፈተኖ ሰብ ኣይነበረን። በስ ድማ ሕርቃኑ ልዕሊ ዓቕን ኮይኑ ፋሱ ብምሓዝ ንዝነበረቶ ክላስ ክሰባብር ጀመረ። ኪም ድማ ኣብቲ ክላስ ብህይወት ክትፀንሕ ስለ ዘይትኽእል ዘለዋ ኣማራፂ ብፊንስትራ ነጢራ ክትሃድም ጥራሕ እዩ። ከምኡ ብትገብረሉ እዋን ግን ዶሺክ ኣርኪቡ ብጨጉራ ክሕዛ ከኣለ። ሒዝዋ ብዙሕ ክትፀንሕ ዓቕሚ ስለ ዝሰኣነ ግን ክፍንዋ ናይ ግድን ነበረ። ኪም ኣብ ዝወደቐትሉ እዋን እኽብ ካብ ባኮታት ስለ ዘጋጠማ ብዙሕ ኣይተጎድአትን። ኣብ ኢድ ዶሺክ ንዘይምእታው ድማ ብዝከኣለ ዓቕሚ ክትሃድም ጀመረት። ጆንግ ድማ ነቲ ጽሑፍ ዝለኣኸትሉ ኣንቢቡ ስለ ዝነበረ ናብቲ ቦታ መፂሎ። ነቲ ኣብ መንጎ ዶሺክን ኪምን ዝነበረ ተፋልጠት ድማ ጠጠው ከብሎ ከኣለ። ንዶሺክ ድማ ብሽክለታ ኣልዒሉ ክሃርሞ ሓሲቡ ነበረ። ዶሺክን ተንኮለኛ ብምባሩ ብዝሓዙ ኸራ ነብሲ ቅትለት ከም ዝፍጽም ይነግሮ። ካበይ ሓሳብ ከም ዝመፀሉ ኮንድዒ ሕጂ ዶሺክ እንተሞይቱ ጆንግ ድማ ሓፍቱ ክረኽባ ኣይክእልኒ። ጆንግ ድማ ሓሳቡ ቀይሩ ነታ ሳይክል ናብ መሬት ደርበያ። ቀፂሉ ሕፍረት ዝበሃል ዘይስምዖ ዶሺክ ሓደ ሰብ ክልተ ነገር ክደሊ የብሉን፣ ስለዚ ካብ ክልቲአን ኣዋልድ ናይ ግድን ሓዲአን ክትመርፅ ኣለካ። ንሓፍትኻ እንተመሪፅካ ሕጂ ዘላቶ ድራሻ ክህበካ እየ።
ንሓንቲ ዘይፈልጥ ኣጓሊ ዘድሕን እንተልካ ድማ ነዚኣ ነፃ ገዲፈ ናብ ሓፍትኻ ዘላቶ ከይደ ብምባል ከቢድ ምርጫ የምርፆ። ጆንግ ድማ ንሓፍቱ ብምምራት ኣድራሻ ዘላቶ ተቐቢሉ ናብ ሓፍቱ ንኪም ገዲፍዋ ኸደ። ኣብ መንጎ ግን ጆንግ ዝተዋህቦ ኣድራሻ ገዛ ናይ በዓል ኪም ከም ዝኾነ ክርዳእ ኸኣለ። ኣብቲ ውሽጢ ገዛ ድማ ብጀካ ደኪም ወላ ሓደ ሰብ የለን። ናብ ኪም ምስ ንምለስ ድማ ወንበር ብምሓዝ ነብሳ ትከላኸል ነበረት። ድሕሪ ዝተወሰነ ግን ዶሺ ካብቲ ትሕቲ ወንበር ንኪም ኣደቂሱ ንሱ ድማ ኣብቲ ልዕሊ ወንበር ኮፍ ኢሉሎ። ኪም ብኸመይ ካብ ዘላቶ ክትናገፍ ከም ትኽእል ዝተወሰነ ድሕሪ ምሕሳብ ሓመድ ናብ ገጹ በቲና ካብ ልዕሊኣ ከም ዝወርድ ገበረቶ። ድሕሪዚ ዘለዋ ዓቕሚ ኣኪባ ክትሃድምን ክትጎይን ፈተነት። ብኻልእ ሓፍቲ ጆንግ ቾይ ድማ ናብ ሃለዋታ ምስ ተመለሰት ተበራቢራ ካብቲ ዝነበረቶ በዓላ ከም መኪና ክትወፅእ ኸኣለት። ኪም ድማ ንቾይ ስለ ዝረኣየታ ክልቲኤን ኣዋልድ ኣብ ሓደ ፀገይ ተሓበኣ። ዶሺ እውን ናብቲ ኸባቢ መፂኡ ንክልቲኤን ኣብ ምድላይ ይርከብ። ኪም ዝተሓዛሉ ግዜ ከም ዝቐረበ ገሚታ በዓላ ነብሳ ሓሊፋ ንቾይ ንምድሓን ወሰነት። ካብ ዝነበረትሉ ብምውፃእ ድማ ነቲ ናብ ቾይ ዝቐርብ ዝነበረ ዶሺክ ማዕፆ እንዳሃረመትን ድምፂ እንዳፈጠረትን ሰብኣይ እንተኮይንካ ናባይ ንዓስ ዘስምዕ መልእኽቲ ትገብረሉላ። ዶሺክ ናይተን ኣዋልድ ሓሳብ እንታይ ከም ዝኾነ ስለ ዘይተረድአ እንዳጎየ ናብ ኪም ኣብ ዝመፃሉ እዋን ሓያል መብራህቲ ኣብ ዓይኑ ብሪሃ ትደጉሖሞ ኣብ ዝተሰናኸለሉ ግዜ ክትሃድም ጀሚራላ። ቾይ ድማ ናብ ሓዋ ቴሌፎን ብምድዋል ናብ ዘላቶ ቦታ ከም ዝመፅእ ጌራቶላ። ሓፍቲ ቾይ ናብ ሕክምና ብትኸደሉ ዝነበረት እዋን ንሓዋን ነዲኣን ንኪም ንዓይኒ ምድሓን ነብሳይ ሕሊፋ ሂባ በዚ ጎያ ኸይዳላ ብምባል ዝኸደትሉ መንገዲ ነገረቶም። ኪም ድማ ካራ ሒዛ ናብ ማእኸል ጎደናን ፅርግያን ወፂኣ ሓገዝ ተሓትታላ። እንተኾነ ግን ዝኾነ ሰብ መኪኑ ጠጠው ኣቢሉ ክሕግዝ ኣይከኣለን። ነቲ ነገር ብዝበለፀ ክኸብድ ዝገበሮ ድማ ክትዛረብ ዘይምኽኣላ እዩ። እቶም ዝረኣይዋ ሰባት እንታይ ከም ዝተለየት ክርድኡ ይከኣሉን። እዚ ነገርስ ድማ ንዶሺክ ጽቡቕ ዕድል ስለ ዝነበረ ንሓደ ናብ ፖሊስ ክድውል ዝተለየ ሰብ ሓፍተያ ናይ እምሮ ፀገም ጌራላ ሰብ እንተቐቲላ ይኹን ዝኾነ ነገር እንተፈፂማ ተሓታቲ ንስኻ ኢኻ ብምባል ንኹሎም ሰባት ፖሊስ ከይፅውዑ የፈራርሖም። እቲ ዝበኣሰ ግን ኪም ካብቶም ሰባት ተስፋ ስኢና ኣብ ዝሃደመትሉ እዋን ኣብቲ ከባቢ ዝነበሩ ወታደራት ናይ ባሓቂ ፅልልቲ ኢሎም ንኪም ብምሓዝ ናብ ዶሺክ ረከብዎ። ነቲ ሒዛቶ ዝነበረት ካራ ድማ በዚ ጌርካ ቅተላ ብዝመስል መልክዕ ንዕኡ ሃብዎ። ሕጂ ድማ ዶሺክ ንዓኣ ናብ ድላዩ ናይ ምውሳድ ምርጫ ስለ ዝተዋሃቦ ሒዝዋ ናብ ፀልማት ከይዱሎ። ኪም ዕድል ጌራ ግን ቅድሚ ምድፋራ ይኹን ሂወታ ምስኣና ጆንግ ናብቲ ቦታ ክበፅሕ ከኣለ። ጆንግ ዝነበርዎ ቦታ ዝፈለጠ ንሰባት ብምሕታት ኮይኑ ንዶሺክ ኣብ መሬት ኣውዲቑ ምስትፋስ ክሳብ ዝሰኣኖ ክሳዱ ሓኒቑ ኣሎ። ድሕሪ ጆንግ ንኪም ድሕንነታ ንምሕታት ናብኣ ኸደ። እቲ ጥበብ ዘይሰኣኖ ዶሺክ ድማ ትንፋሱ ሓቢኡ ከም ዝሞተ መሲሉ ነበረ እምበር ናይ ባሓቂ ኣይሞተን። ካብ ዝወደቆ ተሲኡ ድማ ንጆንግ ሃረሞ። ነዚ ዝረኣየት ኪም ድማ ዳግማይ ናብ ሽግር ከይተኣቱ ነቲ ዝወደቐ ካራ ኣልዒላ ዳግማይ ናብ ከተማ ወፀት። ኣደ ኪም ድማ ናብቲ ጎደናታት ወፂኣ ንጓላ ትደሊ ነበረት እሞ ኣጋጣሚ ኮይኑ እቲ ዕድለኛ ዶሺክ ረኸባ። ነዲኣ ድማ ናብ ፀልማት ቦታ መታን ክትኣትወሉ ጓል ክበዝያ ኸይዳ ኢሉ ዘይከውን መንገዲ ሕብር ኣብ ዝነበረሉ ሰዓት ኣድያ ዕድል ጌራ ጓላ ደበኽበለት። ኪም ካራ ሒዛ ስለ ዝነበረት እንዳጎየት ብምምፃእ ኣብ ጥቓ ዶሺክ ምስ በፅሐት ነቲ ካራ ናብ ከብዳ እተወቶ። ኪም ነዚ ነገር ዝመረፀቶ ኮነ ኢላያ። እቶም ኣብቲ ከባቢ ዝነበሩ ሰባት ዶሺክ ቀታሊ ሰብ ምዃኑ በዚ መንገዲ እንተዘይኮይኑ ብኻልእ ከተረድኦም ትኽእል ኣይነበረትን። በዚ ድማ ንስኻ ብኻራ ወጊእኸያ ብምባል ኩሎም ሰባት ክዛረብዎን ክምስክሩን ጀመሩ። ብተወሳኺ ፖላይስ ናብቲ ቦታ ብምምፃእ ኢድካ ሃብ ብምባል ንላዕሊ ተኮሱ። ዶሺክ ፖላይስ ክሕዝዎ ብዝተፀጉዑሉ እዋን ምስኦም ስለ ዝተማእሰ ድማ ደጋጊሞም ተኩሶም ኣብ መሬት ሰጥሕዎ። እታ ብጥበባት ሰዓረቶ ኪም ድማ ካብኡ ተሕለፍ ብምባል ክትፀርፎ ትርአ። በዚ ዝሓረቐ ዶሺክ ካብ ዝነበሮ ተሲኡ ናብ ኪም ኣብ ዝጎየሉ እዋን ድማ ጆንግ እንዳጎየ ብምፃእ ኣውዲቑን ርእሱ ምስ መሬት ኣጋጭውን ንስሓ ከይኣተወ ናብ ገሃነም ለኣኾ። ኣብ መወዳእታ ትዕዝብትና ድማ ኪምን ኣዲኣን ልክዕ ከምቲ ዝሓሰብኦ ናብ ገንገን ባሕሪ ብምኻድ ክዘናግዓን ፅቡቅ ግዜ የሕልፋ ኣለዋ። እቶም ክልተ ኣሕዋት ጆንግን ቾይን ድማ ኣብ እምቢ ብምምፃእ እንዳተዘናግዑን ስእሊ እንዳተሰኣሉ እንዳረኣና ትዕዝብትና ንውድእ።
انت فتيخما لايك بارو حدش أبالت ناسخنكم دما سبسكرايب مقبر يترسعوا اندابلكو كان لكزي كمسي زامسالو صبغان فيلمتات قديمهم ناخم بوصحوكم كتقورو تخليوكم أبقى تالي بغالي مدب سنراغب سسنايون أخم